ዝገልጸሉ ዝነበረ ታቦት ብምግባር እዩ ኣብ ሓድሽ ኪዳን ግና ህላው ዝገልጸሉ እንታይ እንተ ዳይልና ኣነ ኣቦን ንመጽ ኣባኻትኩም ከዓ ማሕደር ንገብር ኢሉ ብመንፈስ ቅዱስ ኣቢሉ እግዚአብሔር ኣባና እንታይ ዝገብር እንተ ዳይልና ማሕደሩ ዝገብር ስለዚ ድማ ድምጹ ድማ ብምንታይ መርሓና እንተ ዳይልና ኣብ መንፈስ ቅዱስ ምእንቲ መጽሓፍ ቅዱስ ክዛረብ ከሎ እቲ መንፈስ ምስ መጸ ንሱ ናብ ኩሉ ሓቂ ዘበለ እንታይ ክገብረኩም ኢሉ ክመርሓኩም ኢሉ ባራቡሊ ኪዳን በዚ ታቦት በሃል ነገራት ነዚ ሰለስተ ነገራት ጥቅም ነይርዎ ህላው ይዝገልጸሉ ነይሩ ኃይሉ ይዝገልጸሉ ነይሩ ድምጹ ይዝገልጸሉ ነይሩ ማለት እግዚአብሔር ኣብ ሓድሽ ኪዳን ግና ሕጂ ብመንፈስ ቅዱስ ኣቢሉ ኃይሉ መን ህላው ድምጹ እንታይ ይገብራሉ ተዳይልና ይገልጻሉ سمعتنا وقدامنت كاب እግዚአብሔር አቦናን ካብ ጎይታና ኢየሱስ ክርስቶስ ጸጋን ሰላምን ንዓኻትኩም እዚ በክፍለ አገልግሎት ወንጌል ረሕቦት ቤተክርስቲያን ኣብ ቫንኮቨር ካናዳ በትግርኛ ዝዳሎ ፈነወ መደብ ወንጌል ንኹሉ ሕጅያ ተማዓት ምድሓን ሕጅያ سلام سلام أبستفلالي بوتا خوينكم نزم الأختزي نمسمع عدل رخبكم سبات كمتي كل جيزي حاموس أب الساعات زي أبتعتي وانجيل نخلو زبل أقل قلوت بزي تفلالي عرستي ويد ما بستفلالي زعبا نمطو لو معلت دما مساقاتكم بفلاي كأمستهم نزي نقرات زي نمسمع عدل رخبكم لزراربلو إلى حيزي يزمت أخو حادة ملأخت ويد ما حادة زعبالو نسو دما بزعبا زمدنا تابوت مسمدحان زبلي مچم بزعبا زمدنا ناي تابوتن مدحانن زبل حسابات كنرئين كلنا اقدمنا خنملسو زغبانا حتو انتدا حاليو تابوت مالت انتاي مالتيو تابوت مالتا مصحف قدسنا ابولي كيدان انرخبو كوينو بزعبا هلاونا እግዚአብሔር بزعبا حيلنا እግዚአብሔር بزعبا دمصينا እግዚአብሔር ويدما ملختي ناي እግዚአብሔር እንድረخبلو ابولي كيدان كاني እግዚአብሔር نموسى زهابو تእዛዝ ካብ ዕንጨይቲ ሸጢም ክስራሕ ከም ዘለዎ ካብ ዕንጨይቲ ሸጢም ተሰሪሑ ድማኒ ብልዕሊኡ መኽደን መተዓረቂ ዝበሃል ዝተኸድነ ኣብ ልዕሊኡ ድማ ክልተ ኩርቤል ዘለዎ ኣብ ውሽጡ ድማኒ ጽላት ዘለዎ ከምኡ ድማኒ በትሪ ዘለዎ ከምኡ ድማ ማና ዘለዎ بسبات دما تسيرو زخيد إيو إذي تابوت إذي أما مصحف قدسنا بفلاي بتنا قديمة زغلت كون حسابات تدارين هايو هلاوي ناي እግዚአብሔር زغلت قالو نغراتيو ما انت زدما قديمو እግዚአብሔር عند حراي كنن بوينا اب زصات معراف 25 كزارب كله متان اماخلكم كنبر إلو اسرائيلاوያን ካብዚ ተዛረበሎም መግለጺ ህላው ከም ዝነበረ ኢና ኣብ መጽሐፍ ቅዱስ ንረክብ ስለዚ እስራኤላውያን ንእግዚአብሔር ክረኽብዎ እንተደኣ ክኽእሉ ኮይኖም በቲ መስርሕ ወይ ድማ ኣሰራርሓ ናይ ቤት መቅደስ በቲ ንዕኡ በሓላፍነት ዝተሾመ ሊቀ ካህን ዝበሃል ዝረኽብሉ ኣብ መራኸብ ቦታ ወይ ድማ ድንኳን ምርኻብ ተባሂሉ ደሎ እግዚአብሔር ካብቲ ታቦት እግዚአብሔር ይግለጸሎም ከም ዝነበረ ኢና ንርኢ እቲ ካልእ እንተዳር ኢናዮ ድማ ሓይሉ ዝገልጸሉ ዝነበረ
መጽሐፍ ቅዱስና እንተ ዳሪናዮ እስራኤላውያን ብዙሕ ጊዜ ናውግ ክኸዱ እንከለዉ ንታቦት እግዚአብሔር ሒዞም ከም ዝኸዱ ዝነበሩ ወይ ድማ ብታቦት ናይ እግዚአብሔር ተሰኒዮም ይኸዱ ከም ዝነበሩ ኣብ መጽሐፍ ቅዱስ ኣብ ዝተፈላለየ ናይ ክፋላት ናይ መጽሐፍ ቅዱስ ናይ ብሉይ ኪዳን እንረኽቦ ሓሳብ እዩ ንምሳሌ እኳ ኣብ ቀዳማይ ሳሙኤል 4 ምዕራፍ ተዳሪናዮ ኣብ ዘበን ኤሊ ተዳሪና እስራኤላውያን ምስ ፍልስጤማውያን ኣብ ዝተጋጠሙሉ ወይ ድማ ኩናት ኣብ ዝገጠሙሉ ጊዜን ሰዓታትን እስራኤላውያን ንታቦት ናይ እግዚአብሔር ሒዞም ከም ዝወፁ ኢና ንርኢ ኣብቲ ጊዜቲ ዝተገብረ ኩናት ወይ ድማ ዝተገብረ ግጥም ተዳሪናዮ ድማ ብምኽንያት ሓጢአት ናይ ደቂ ኤሊ ታቦት ናይ እግዚአብሔር ክማረኽ ከሎ ኣብ 4 ምዕራፍ 11 ክንረኽቦ እንኽእል ኢና ስለዚ ታቦት ናይ እግዚአብሔር እምበኣር ሓይሊ ናይ እግዚአብሔር መንነት ናይ እግዚአብሔር ክብሪ ናይ እግዚአብሔር ዝግለጸሉ ዝነበረ ነገራት ምዃኑ ኣብ መጽሓፍ ቅዱስና ክንርኢ ንኽእል ኢና ካልእ ድማ ድምፂ ናይ እግዚአብሔር በቲ መስርሕ ኣሰራርሓ ናይ ቤት መቕደስ ካህናት ናብ ቤት እግዚአብሔር ወይ ድማ ናብቲ ቅድስተ ቅዱሳን ብምምጻእ ዝኾነ ሕቶ ብዛዕባ እስራኤል ክህልዎም ከሎ ወይ ድማ ብዛዕባ ህዝቢ ክህልዎም ከሎ ናብቲ ታቦት ብምምጻእ ወይ ድማ ኣብቲ ቅድሚ ታቦት ተደፊኦም ንእግዚአብሔር ይሓትዎ ከም ዝነበሩ ድማ እግዚአብሔር ድማኒ ካብቲ መኽደን መተዓረቂ ድምፁ የስምዖም ከም ዝነበረ ወይ ድማ መልእኽቱ ይሂቦም ከም ዝነበረ ኣብ መጽሓፍ ቅዱስና ክንረክብ ንኽእል ኢና ማለት ስለዚ እምበኣር ሓደ መግለጽ መንነቱ እዩ ካልኣይ ድምፁ እዩ ሳልሳይ ድማ ሓይሉ ዝገልጸሉ ዝነበረ መንገዲ እንታይ እንተዳኢልና እምበኣር ታቦት እዩ ኣብ መጽሓፍ ቅዱስና ነዚ ሓሳባት እዚ ብፍላይ ንመጀመርታ ጊዜ እግዚአብሔር ብዛዕባ ኣሰራርሓ ናይ ቤት መቕደስ ኣገባብ ናይ ቤት መቕደስ ክዛረብ ከሎ ካብኡ ሓደ ዝሃቦም ትእዛዝ እንታይ እንተዳኢልና ብዛዕባ ኣሰራርሓ ናይ ታቦት እዩ ስለዚ ድማ ኣብ ዘጸአት ምዕራፍ 25 ካብ 8 ስጋ 12 ከምዚ ዝብል ኣብ መጽሓፍ ቅዱስና ንረክብ ብሽም ኢየሱስ ክርስቶስ ከምብበ ኣብ ማእኸሎም ምእንቲ ክነብር ድማ መቕደስ ይግበሩለይ ከምቲ ኩሉ ኣነ ዘርኤካ ምስሊ እቲ ማሕደር ምስሊ እቲ ኩሉ ኣቑሑኡን ከምኡ ግበርዎ ታቦት ድማ ካብ ዕንጨይቲ ሸጢም ይግበሩ ምንዋሑ ክልተ እመትን ፈረቓን ምግፋሑ ከዓ እመትን ፈረቓን ምብራኹ እውን እመትን ፈረቓን ይኹን ብጽሩይ ወርቂ ከዓ ለብጦ ብውሽጡን ግዳሙን ለብጦ ላዕላዩ ከዓ ብዙርያኡ ኣኽሊል ወርቂ ግበረሉ 4 ቀለቤት ወርቂ ኣብሲስካ ድማ ኣብ 4 እግሩ ግበረሉ ክልተ ቀለቤት በሓደ ሸነኹ ክልተ ቀለቤት ከዓ በኻልኣይ ሸነኹ ኢሉ ክዛረብ ከሎ እግዚአብሔር ንሙሴ ትእዛዝ ክቦ ከሎ ንርኢ ስለዚ ንመጀመርታ ጊዜ ታቦት ዝበሃል ነገራት እግዚአብሔር ዝተዛረቦ ኣበይ እንተዳኢልና እምበኣር ኣብዚ ምዕራፍ እዚ ኣብዚ ብዛዕባ ቤት መቕደስን ኣሰራርሓ ናይ ቤት መቕደስን ክዛረብ ከሎ ንመጀመርታ ጊዜ ታቦት ዝበሃል ሓሳባት ኣብዚ ኢና እንረኽቦ ማለት ስለዚ ኣብ ብሉይ ኪዳን ታቦት ንኻልኦት ኣካላት ወይ ድማ ካልኦት መፀውዒ ሽም ዘለዎም ክግበረሎም ታቦት ከ ኣብ ብሉይ ኪዳን እግዚአብሔር ንሙሴ ይኹን ወይ ድማ ንኻልእ ኣካል ትእዛዝ ሂቡ ድዩ ወይ ድማ እስራኤላውያን ንኻልእ ኣካል ብሽሙ ታቦት ይገብሩ ነይሮም ድዮም ንኻልኦት ኣካላት መላእኽቲ ክንብል ንኽእል ኢና ዋላ ካልእ ክንብል ንኽእል ኢና ንዝኾነ ግን እግዚአብሔር ብሽሞም ታቦት ክገብሩ ወይ ድማ ታቦት ክግበረሎም እግዚአብሔር ንእስራኤላውያን ትእዛዝ ሂቡ ድዩ ኣብ ብሉይ ኪዳን እንተዳኢልና ኣብ ብሉይ ኪዳን ንዋል ሓደ ታቦት ክግበረሉ ከም ዘለዎ እግዚአብሔር ንሙሴ ኣይተዛረቦን እስራኤላውያን እውን ንኻልእ ኣካል ታቦት ብሽሙ ክገብሩሉ ከለዉ ኣይንርኢን ኢና ኣብ ብሉይ ኪዳን ኣብ ብምልኡ መጽሓፍ ቅዱስ እንተዳርኢናዮ ነዚ ሓሳባት እዚ ኣይንረኽቦን ኢና ስለዚ እምበኣር እግዚአብሔር ኣብ ብሉይ ኪዳን ንእስራኤላውያን ወይ ድማ ንሙሴ ካልኦት ኣካላት ብሽሞም ታቦት ክገብሩ ከም ዘይተዛረበ ሕጊ ከም ዘይሃበ ኢና ክንረክብ ንኽእል ስለዚ እግዚአብሔር ኣይተዛረበን ወይ ድማ እግዚአብሔር ትእዛዝ ኣይሃበን ኢና ክንብል ንኽእል ማለት እዩ ኣብ ብሉይ ኪዳን እምበኣር እግዚአብሔር ንመጀመርታ ጊዜ ንሙሴ ተዛሪብዎ ሙሴ ድማ በዛ ኣገባብ እዚ ነቲ ታቦት ዝበሃል ነገራት ገይርዎ እንተዳኢልና እሞ ከዓ ንኻልኦት ድማኒ ብሽሞም ታቦት ክግበረሎም እግዚአብሔር ከም ዘይተዛረበ ካልኦት እስራኤላውያን ድማ ንኻልኦት ብሽሞም ታቦት ከም ዘይገበሩ ኣብ መጽሓፍ ቅዱስ ፈጺሙ ክንርኢ ስለዘይንኽእል ወይ ድማ ስለዘየለ ኣብ ሓድሽ ኪዳን እንተደኣ መጺና ኸኒ ወይ ድማኒ ኣብ ዘበን ሐዋርያት ድሕሪ ሞትን ትንሣኤን ናይ ኢየሱስ ክርስቶስ ኣብ ኣገልግሎት ናይ ሐዋርያት ከ እዚ ታቦት ዝበሃል ነገራት ነይሩ ድዩ ሐዋርያት ነዚ ታቦት ዝበሃል ነገራት ተጠቂሞምሉ ድዮም እንተደኣ ኢልና ኣብ መጽሓፍ ቅዱስና ሐዋርያት
ታቦት ዝበሃል ነገራት ከም ዘይተዛረቡ ብዛዕባ ታቦት ዝበሃል ነገራት ውን ከም ዘይተጠቀሙ ኣብ መጽሓፍ ቅዱስና ኣብ ሓድሽ ኪዳን ብፍላይ ኣነጺሩ እንረኽቦ ሓሳባት እዩ ስለዚ ድማ መጽሓፍ ቅዱስና ብፍላይ መጽሓፍ ቅዱስና ክንርኢ ከለና ክልተ ክፋላት ይደለዎ ንሱ ድማ ብሉይ ኪዳንን ሓድሽ ኪዳንን ብሉይ ኪዳን እንተዳሪእናዮ ቀድሚ ምምጻእና ኢየሱስ ክርስቶስ ብዛዕባ ምምጻእና ኢየሱስ ክርስቶስ ዝተረኽ ታሪኽ ብፍላይ ካብ እግዚአብሔር ካብ ድሕሪ ውድቀት ካብ ዘፍጥረት ሳልሳይ ምዕራፍ ብዛዕባ ምምጻእና ኢየሱስ ክርስቶስ ካብ ዝተዛረበሉ ስጋዕ ምምጻእና ኢየሱስ ክርስቶስ ዘሎ ብዛዕባ ምምጻእና ኢየሱስ ክርስቶስ ዝተረኽ ታሪኽ ሓድሽ ኪዳን ተዳመጪና ኸኣኒ ኢየሱስ ክርስቶስ ቀድሚ ምምጻእና ኢየሱስ ክርስቶስ ብዛዕባ ናይ ዮሐንስ ታሪኽ ብዛዕባ ምምጻእና ኢየሱስ ክርስቶስ ዮሐንስ ከም ዝተዛረበ ብድሕሪኡ ድማ ብዛዕባ ውልድነት ናይ ኢየሱስ ክርስቶስ ወይ ድማ ምምጻእና ኢየሱስ ክርስቶስ ከም ሰብ ኣብዛ ምድሪ ኣገልግሎቱ ሞቱ ስቕለቱ ብድሕሪኡ ድማ ዳግማይ ምጽኣቱ ክሳዕ እዚ ነገራት ዝትርኽ ድማ ሓድሽ ኪዳን ኢና ንረክብ ማለት ስለዚ ኣብ ሓድሽ ኪዳን እውን እንተዳሪእና ኣብ ኣገልግሎት ናይ ሃዋርያት እዚ ታቦት ዝበሃል ነገራት ከም ኣገልግሎት ልክዕ ድማ ከም ኣገባብ ናይ ብሉይ ኪዳን ተጠቂሞምሉ ድዮም ወይ ድማ ኣብቲ ግዜ እቲ ዝነበረት ቤተክርስትያን ነዚ ነገራት ተጠቂማትሉ ድያ እንተዳኢልና ኣይተጠቀመትሉን ምእንቲ እዚ ድማ ኣብ መጽሓፍ ቅዱስ ፈጺምና ክንረኽቦ ኣይንኽእልን ኢና ብፍላይ ከዓ ሓድሽ ኪዳን ተዳሪእናዮ ኣብ ወንጌላት እንተዳሪእናዮ ኣብ ኣርባዕቲ ወንጌላት ሃዋርያት ኹኑ ጎይታ ኢየሱስ ክርስቶስ ናብ ቤት መቕደስ ከይዶም ወንጌል ይሰብኩ ወይ ድማ ወንጌል ይምህሩ ከም ዝነበሩ ክንረክብ ንኽእል ኢና ድሕሪ ወንጌላት እንረኽቦ ግን እንታይ እንተዳኢልና ግብሪ ሃዋርያት እዩ ድሕሪኡ ድማ መልእኽታት ኢና ንረክብ መልእኽታት ሃዋርያ ጳውሎስ ክንረክብ ንኽእል ኢና መልእኽቲ ናይ ጴጥሮስ ክንረክብ ንኽእል ኢና መልእኽቲ ናይ ያዕቆብ ክንረክብ ንኽእል ኢና መልእኽቲ ናይ ዮሐንስ ክንረክብ ንኽእል ኢና ይሁዳ ክንረክብ ንኽእል ኢና ራእይ ዮሐንስ ክንረክብ ንኽእል ኢና ኣብዚ ኩሉ ነገራት እንተዳሪእናዮ ኣብዛ ምድሪ እዚኣ ማሕበር ኣምላኽ ታቦት ዝበሃል ነገራት ከም ዘይተጠቀመት ሃዋርያት ድማ ታቦት ዝበሃል ነገራት ከም ዘይተጠቀሙ ኢና እንርኢ ስለዚ ኣብ ኣገልግሎት ሓድሽ ኪዳን ቤተክርስቲያን ነዚ ታቦት ዝበሃል ነገራት ተጠቂማትሉ ድያ እንተዳኢልና ፈጺማ ታቦት ዝበሃል ኣይተጠቀመትሉን ሃዋርያት እውን ኣይመሃሩሉን ተቐዳሚት ቤተክርስቲያን ድማ ነዚ ነገራት እዚ ኣይተጠቀመትሉን ኣብ መጽሓፍ ቅዱስ ድማ ብፍላይ ኣብ ሓድሽ ኪዳን ፈጺምና እንታይ ንገብሮን ኢና እንተዳኢልና ኣይንረኽቦን ኢና ስለምንታይ ብፍላይ ከዓ ኣይተጠቀሙሉን ኣብ ሓድሽ ኪዳን ንሪኦን ኢና ሃዋርያት ነዚ ነገራት እዚ ኣይተጠቀሙሉን ታሽዑ ዝነበረት ቤተክርስቲያን ኣይተጠቀመትሉን እንተዳኢልና ብፍላይ ከዓ ምስ ናይ ብሉይ ኪዳን ኣነጻጺርና ክንምልሶ ዝግባአና ሕቶ እንታይ እንተዳኢልና ስለምንታይ ኣብ ብሉይ ኪዳን እስራኤላውያን ነዚ ታቦት እዚ ይጥቀሙሉ ነይሮም ስለምንታይ ግን ኣብ ሓድሽ ኪዳን ግን ሃዋርያት እዚ ታቦት ዝበሃል ነገራት ዘይተጠቀሙሉ ወይ ድማ ስለምንታይ ኣብ ማሕበራቶም ወይ ድማ ኣብቲ ንሳቶም ዝመስረትዎን ማሕበራትን ወይ ድማ ኣብ ቤተክርስትያናትን እዚ ነገራት ዘይጥቀሙሉ ነይሮም እንተዳኢልና እቲ መልሱ እዚ ንሱ ድማ እቲ ናይ መጀመርታ ናይ እግዚአብሔር ሓሳብ ወይ ድማ ናይ እግዚአብሔር ዓላማ ከምኡ ኣይነበረን ታቦት ደድለየሉ ምኽንያት ስለምንታይ እንተዳኢልና መጀመርታ ኣዳም بمخنيات أبسا بمخنيات أدم سبن إجزاء سلستفلاليو مالت منفساو هلا وسب كافته هلا ومنفساو أكلنا إجزاء إزي دمان إت منفساو موت النولو سبن إجزاء سلستفلاليو إجزاء إتي حق أنيا هي ود بحال بدحر موت تنسعين يسوع كريستوس كساعة زمت كم تلالو تاو من جدد أيو تابوت تتأكيمون بر تابوت دبحال نجارات نا إجزاء زل العالم أو مخري أي نبرن سلازم ما يقاب حدش كيدان زيد لي حواريات دما دي تتقوملو بفلاي كا دحري موتن تنساينا يسوع كريستوس سلازي ايو ابولي كيدان دنبره كم دلو دماني حواريات اب حدش كيدان نز نغرات زي تتقوملو من تز دما اما صحاب قدسنا اب دحراي كنرينا بزعبا ازي نغرات زي خزارب كله بخمي كم زتتكن صور غيرو كنغرنا يخيليو سلازي حجي خنت دايلنا بار حجون لكع حواريات سلازي تتقملو اذا حجي زلا محبر املاخ دما مقصلت اغلغلوت ني حواريات سلاز خنت تقملو يغبا اديو اذا تابود بحال نغرات انت دايلنا كتقملو ايبلان مخنياتو ازي ابولي كيدان زنبره ابولي كيدان كاسغلغله ابولي كيدان كازختمه اغلغلوت ነገር ኢምበር ኣብ ሓድሽ ኪዳን እንታይ ዝገበረ ዝቀጸለ حواريات كاس تتقملو እታብቲ ዕሽዑ ዝነበረት ማሕበር ከዓ ዝተጠቀመትሉ ኣይኮነን نزل نجارات زين مردات هذا خننا عم مصحف قدسنا أب جبر حواريات شواعي معرف فقدي 40 شمونتن سقع 5 كم زي زبل قال كنركب نخلينا كم زيلو نبي كم زبل سماي زفاني مدرخا مرقت اغريو كم يزبلت بيت يا تهانصلي ويس عينيتي سفرا يا
زعرفلا ازي كلش ايديدو ايغبرتون يبل እግዚአብሔር اتلعل بإيد سب اب استحنصت بيت اينبرنيو إلو اب ግብረ ሐዋርያት ሻባዓይ ምዕራፍ ካብ 48 ስጋ 50 ተዛሪቡን ረኽቦ እዛ ሐሳባት ዝዘረዳ እናንተ አይንተዳ አይልና ብዛዕባ ቤት እግዚአብሔር كزارب كله سماي زفاني مدر ما مرقت اقريمو نعي معرفة زخون ويدما نعي منبر زخون تسرح لي أبايتي كما يلو سلازل ما እግዚአብሔር كزارب كله أنا عب سب الصرحو بيت انتا يقبرني إلو دلو أي نبرني ويدما أي سفرني إلو بنبي እግዚአብሔር كمز تزاربه سلازل ما نزي نقرات زي حواريات كزاربو خلو نرئي ويدماني لك مزامورتي بزعباس نقرات زي كزاربو خلو نرئي سيفانوس نزي حسابات زي كابتي نبيات زي تزاربو قلامتيو كدوغمو خلو ويدما خزاربو خلو نرئي سلازل بعد እግዚአብሔር اب ايد استسرحت ويدماني سبات بعلم لسرحوا ابايتي كنبر انت دا زي كل كوينو سماي زفانو مدر دما مرغت اغرو ازي عبي املاح انت دا كوينو سلمنتاي دا بولي كيدان ابزي نساتهم سبات دسرحوا مقدس ينبر نيرو انت دا ايلنا بار اتي حقኛ ህይወት ድባሃል ነገራት ወይ ድማ ምድሓን ድባሃል ነገራት ክሳዕ ዝመጽ እግዚአብሔር ብጽላሎታው መንገድስ ተጠቀመሉ እንበር ዘልዓለማው ምኽሪ ከም ዘይነበረ ወይ ድማኒ እዚ ነገራት እዚ ድማ ድሕር ሞትን ትንሳኤና ኢየሱስ ክርስቶስ ብኻል አካል ከም ዝተተከለ ወይ ድማ ብኻል አገባብ ከም ዝተተከለ መጽሐፍ ቅዱስ ይነግረና ነዚ ሐሳባት እዚ ከነጽረልና ዝኽእል ድማኒ ኣብ ወንጌል ዮሐንስ ምዕራፍ 14 ፍቅዲ 23 ከምዚ ዝብል ሐሳባት ንረክብ ኢየሱስ ከኣ ዘፍቅረኒ እንተሎ ቃለይ ይሕሉ ይሉ አቦይ ድማ ይፍቅሮ ናብኡ ንመጽ አቡ ኸአ ማሕደር ክንገብሪና ይሉ ምክንያቱ ናይ እግዚአብሔር ሐሳብ ናይ እግዚአብሔር ምኽሪ ማሕደሩ አመን እንተዳይልና ኣብ ሰባት እዩ ስለዚ ድማ ድሕር ሞትን ትንሳኤን እግዚአብሔር ብመንፈሱ ማሕደሩ ዝገበሮ መን እንተዳይልና ሰብ እዩ ስለዚ ድማ አሰብ እግዚአብሔር ማሕደሩ ስለዝገበረ ኃይሉ ህላውኡ ካለኻ ድምጹ እግዚአብሔር ወይ ድማ በመንፈስ ቅዱስ አቢሉ አብ ሰብ ማሕደሩ በመግባር እንታይ ይገብራሉ እንተዳይልና ሕጂ ይገልጽ አሎ እንተዚ ነሐዋርያት ጎይታ ኢየሱስ ክርስቶስ ከዛረብ ኮሎ ከምዚልዎ ኃይሊ ክሳዕ ተቀበሉ ከይትወጹ ይልዎም ኣብ ካላይ ምዕራፍ ግብረ ሐዋርያት ኣብ ቀዳማይ ምዕራፍ ግብረ ሐዋርያት ክንረኽቦ ንኽእሊና ኣብ ካላይ ምዕራፍ ግብረ ሐዋርያት ግና ኃይሊ ከምዚ ተቀበሉ ይነግረና ኣብ ብሉይ ኪዳን ግን ኃይሉ ዝግለጸሉ ዝነበረ እንታይ እንተዳይልና ታቦት እዩ ስለዚ ኃይሉ ዝግለጸሉ ሕጂ ግን እንታይ እንተዳይልና ኣብ ልብና ወይ ድማኒ ኣብ መንፈስና መንፈሱ እግዚአብሔር ብምፍሳስ እዩ ዝጥቀም ማለት ህላውኡ እንተዳይልና እምበር ኢየሱስ ክርስቶስ እግዚአብሔር ኣብ ብሉይ ኪዳን ህላውኡ ዝገልጸሉ ዝነበረ ታቦት ብምግባር እዩ ኣብ ሓድሽ ኪዳን ግና ህላውኡ ዝገልጸሉ እንታይ እንተዳይልና አነን አቦን ንመጽ አባኻትኩም ከማሕደር ንገብር ኢሉ በመንፈስ ቅዱስ አቢሉ እግዚአብሔር አባና እንታይ ዝገብር ተዳይልና ማሕደሩ ዝገብር ስለዚ ድማ ድምጹ ድማ በምንታይ መርሐና ተዳይልና ኣብ መንፈስ ቅዱስ ምንት መጽሐፍ ቅዱስ ከዛረብ ኮሎ እቲ መንፈስ ምስመጸ ንሱ ናብ ኩሉ ሐቅ ዘበለ እንታይ ክገብረኩም ኢሉ ክመርሐኩም ኢሉ በአራቡሊ ኪዳን በዚ ታቦት በሃል ነገራት ነዚ ሰለስተ ነገራት ጥቅም ነይርዎ ህላው ይዝገልጸሉ ነይሩ ኃይሉ ይዝገልጸሉ ነይሩ ድምጹ ይዝገልጸሉ ነይሩ ማለት እግዚአብሔር ኣብ ሓድሽ ኪዳን ግና ሕጂ በመንፈስ ቅዱስ አቢሉ ኃይሉ መን ህላው ድምጹ እንታይ ይገብራሉ ተዳይልና ይገልጻሉ እዚ ነገራት እዚ ከመይ ገይሩ አባና ዝህሉ በፍላይ ከአ ለማዓልቲ ኣብዝ ተፈላለየ ቦታ ኮይንኩም ነዚ ነገራት እዚ ንምስማዕ ዕድል ዝረኸብኩም ሰባት ናይዚ ዕጻዚ ወይ ድማኒ ናይዚ ብምእማን ኢየሱስ ክርስቶስ ዝርከብ ረብሓ ተጠቀምቲ ከመይ ጌርኩም ክትኮኑ ትኽእሉ لمعالتي يسوع كريستوس كم نايب حتى ملحان يكون غيركم انت لا تقبلكم منفس قدوس اباخاتكم ما حدر كغبري እግዚአብሔር በመንፈሱ አባኻትኩም ማሕደር ክገብር አባኻትኩም በመንፈሱ ማሕደር ገይሩ ማለት እንታይ ማለት አይልና እቲ ናቱ ህላወ እቲ ናቱ ኃይሊ እቲ ናቱ ድምጺ ወይ ድማ ናቱ መሪሕነት ከምቲ አቡሊ ኪዳን ታቦት ነበረ ሎምግና እግዚአብሔር በመንፈሱ አባኻትኩም ክገብር ይኽእል ነዚ ነገራት እዚ ተጠቀምቲ ክትኮኑ ትኽእሉ እንኮ መንገድ ግን እንታይ እንተዳይልና በቲ ምእንታኻትኩም ዝሞተ ካሙታት ድማ ዝተንሰ ኢየሱስ ክርስቶስ ንዕኡ ጎይታይን መድሓኒየይን በጀክኡ ኻል መድሓን የለን ኢልኩም استعملوا كم ጎይታኹም መድሓኒኹም ጌርኩም ምስትቀበሉ ወጥራይኹም ናይዚ ነገራት ተጠቀምቲ ክትኮኑ ትኽእሉሞ ለማዓልቲ ኣብዚ ተፈላለየ ቦታ ኮንኩም ነዚ መልእኽቲ ዝሰምዑ ዘለኹም እዚ መልእኽቲ እዚ ድማ ንልብኹም እንተዳ ተዛሪብዎ ሞኻን ኢየሱስ ክርስቶስ ከም ናይ ብሕት መድሓኒኹም ጌርኩም ብምቕባል ክስዕብዎ ፈቃደኛታት ዝኾንኩም ሰባት ሎሚ ድሕሪ ዝቃል እዚ ምሳና ኮንኩም ክትጽልዩ ትኽእሉ ኢኹም ኣምላኽ ይባርክኩም ተባረኹ ኣብ ዝተፈላለዩ ክፍለ ዓለም ብምዃን ነዚ መደብና ተከታተሉ ዘለኹም ተከታተልትና በዚ ሎሚ ዝተዋህበ መልእኽቲ ንክርስቶስ ኢየሱስ ከም ጎይታኹምን ናይ ብሕቲ መድሓኒኹምን ክትቅበሉ ፈቃደኛታት ዝኾንኩም ኣብ ዘለኹም ቦታ ብምዃን
ምሳና ከምዝ ብምባል ሓቢርኩም ክትጽልዩ ትኽእሉ። ሓቢርና ንጸሊ። ሰማይን ምድርን ኣብኡ ዘሎ ኩሉ ዝፈጠርካ ኣምላኽ ስለዚ ዕድል እዚ ኣዝየ መስግነካ። ኃጢአተኛ ምዃነይ ድማ የእምን። ኃጢአተይን በደለይን ይቕረ ብምባል ክትቅበለኒ እጽሊ። ክርስቶስ ኢየሱስ ኣብ ድንግል ማርያም ከም ዝተወልደ ምእንቲ ኃጢአተይ ከም ዝሞተ እቲ ጽድቀይ ድማ ኣብ ሳልሰይቲ መዓልቲ ካብ ምዉታት ከም ዝተንስአ ናብ ሰማይ ከም ዝዓረገን ድሓር ድማ ፈርድ ከም ዝመጽእን ንኣምን ኣለኹ። ከም ጐይታይን መድሓኒየይን ድማ ይቕበሎ ኣለኹ። ስለ ዝተቐበልካኒ ድማ ኣመስግን ኣለኹ። ኣሜን። ስለምክትታልኩም እግዚአብሔር ይባርክኩም። ብርግጽ እዚ ክወሃብ ዝጸንሐ ቃል ልብኹም ተረቲዑ ንጎይታ ኢየሱስ ክትስዕቡ ዝወሰንኩም ተወሳኺ መብርሂ ምእንቲ ክትረኽቡ በዚ ኣብ ስክሪን ተጻሒፉ ዘሎ ቁጽሪ ቴሌፎን ደው ኢልኩም ክትረኽቡና ትኽእሉ ኢኹም። ኣብ ዝመጽእ መደብና ክሳዕ ንራኸብ ኣምላኽ ምስኩላትና ይኹን። ኣሜን።